በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን ወአግዓዞ ለአዳም ሰላም እምይእዜሰ ይኩን ፍስሐ ወሰላም። በክርስቶስም ክርስቲያን ወልድ ውላን እግዚአብሔር መንፈስ ቅዱስም መንፈሳውያን የተሰማይኹም ደቂ ልዑለ ባሕሪ ደቂ እግዚአብሔር አምላክ ናዲና ቅድስት ድንግል ማርያም ናዝራት ናይ ክርስቶስ ስጦታ ናይ ጻድቃን ነቢያት ሐዋርያት ፎቴቲ ናይ ክብር መስቀሉ ናይ በረከት ተሳትፍቲ ብልፎቴና ፍቅሩ እስከ መስቀል በጽሕ ብልገልጸልና ብናይ ጎይታና መድኃኒትና ኢየሱስ ክርስቶስ ፍጹም ሰላምታ ሰላም ለኩም ለኹም ይቀኒኻቱም አሜን። ልዑለ ባሕሪ ሕያው እግዚአብሔር አምላክና ላብ ሰዓት ላብ ጊዜ ለብጽሐና ስሙ ተባረኸ ዝተመስገነ ይኹን እሞ ሃምቲ ተለመደ ብጻይ ፍኖት ቲዩብ ለሙውን ስለ ቤተክርስቲያን ብልብል ርእሲ ትምህርቲ ንመሃሪና ሚስጥር ጥበብ ዝገልጽ ሕያው እግዚአብሔር አምላክ እዩ። ሚስጥር ጥበብ ልክገልጸልና ለአየል ነገር ላንደበት ለአኻትም ትሰምዕ ዝነብቦና ንኹላትና ዓዲል በረከት ንከመላልሰና ሰናይ ፍቃድ ይኹን እሞ ናይ ለማዓንቲ ናይ ትምህርትና ርእሲ ናይ ቀረብና ቤተክርስቲያን ልብል እዩ ማለት እዩ። ቤተክርስቲያን ኣብዚ እንሪኦ ቤተክርስቲያን ሓደ ታይ ማለት ቤተክርስቲያን ልብል ብመጻል ድማ ቤተክርስቲያን ተባሂሎም ዝጽውዑ አካላት ልመን እዮም ልብል ብናይ ኦርቶዶክስ ተዋህዶ ቤተክርስቲያን አስተምህሮ መሰረት ንቀጽል ኢና። ስለዚ ኣብዚ ናይ ልማዓንቲ ትምህርትና እዚኦም ቤተክርስቲያን ታይ ማለት እዩ ቤተክርስቲያን ተባህለ አካላት ልመን እዮም ልብል ድሕሪ ምግላጽና ኣብ ካልኣይ ክፋል ድማ ቀጻሊ ሒዝናዮም ንመጽእ ናይ ቤተክርስቲያን ባህርያት እዚኣቶም ሙሉ ሓዊስና ኣብ ቀጻሊ ንጋል ኢና ማለት እዩ። እሞ ናብ ናይ ልማዓንቲ ርእስና ክንምለስ ከለና ቤተክርስቲያን ታይ ማለት እዩ ልንብል ቤተና ክርስቲያን ካብ ክልተ ቃል ዝተውጻጸ እዩ። ስለዚ ቤተ ልብል ትርጉም ክንርኢ ከለና ቤተ አደረ ማደርያ ልብል ትርጉም እኒአዎ። ስለዚ ቤተ ማለት መሕደሪ ልብል ትርጓሜ ዝሓዘ እዩ። ብመወጻኢ ድማ ክርስቲያን ልብል ካልኣይ ቃል እኒኦ። ክርስቲያን ድማ ብክርስቶስ ክርስቲያን ተባሂሎም ናይ ክርስቶስ ተኸተልቲ ኩላቶም ቤተክርስቲያን ተባሂሎም ይጽውዑ ማለት እዩ። ስለዚ ቤተክርስቲያን ማለት ናይ ክርስቶስ መሕደርቲ ናይ ክርስቶስ ተኸተልቲ ኢልና ብናይ ቤተክርስቲያን አስተምህሮ ትርጓሜ ልንገረሉ እዩ ማለት እዩ። ስለዚ ቤተክርስቲያን ጠቅልል ብለለ ሓሳብ ክንርኢ ከለና ጎይታና መድኃኒትና ኢየሱስ ክርስቶስ ብደሙ ዝመስረታ ብክርስቶስ ክርስቲያን ተባሂሎም ድማ ናይ ክርስቶስ ሰዓብቲ ዝኾኑ እዚኣቶም ቤተክርስቲያን ተባሂሎም ይጽውዑ ማለት እዩ። ስለዚ ቤተክርስቲያን ክንብል ከለና ያው ኣብዚ ሰለስተ አካላት ኢና ንጽውዕ ዘለና ሓደ ህንፃ ቤተክርስቲያን ካልኣይ ናይ ምእመናን ጉባኤ ሓደነት ስብስብ ቤተክርስቲያን ተባሂሉ ተጸዊዑ እቲ ሳልሳይ ድማ ናይ ምእመን ሰውነት ናይ ሓደ ክርስቲያን ሰውነት ቤተክርስቲያን ተባሂሉ ተጸዊዑ ማለት እዩ። ስለዚ ላፍቲ ናይ መፈለምታ ክንመጽእ ከለና ህንፃ ቤተክርስቲያን ተባሂሉ ይጽዋዕ። ህንፃ ቤተክርስቲያን እቲ ህንፃ ቤተክርስቲያን ተባሂሉ ይጽዋዕ ማለት ስለዚ ቅድስት ቤተክርስቲያን ኣብቲ ህንፃ ታይ ኣገልግሎት ይፍጸም ንምንታይ ካብ ቤተክርስቲያን ተባሂሉ ንብል ተላ ኮይና ቅድስት ቤተክርስቲያን ኣምልኮት እግዚአብሔር ዝንፍጽመሉ እቲ ህንፃ ኣምልኮት እግዚአብሔር ዝንፍጽመሉ ማለት ንጸሎት ንምስጋና ለትምህርተ ወንጌል እንስብሰበሉ ካብዚ እውን ሓሊፍና ሚስጥራት ዝንሳተፈሉ ሚስጥራት ዝንፍጽመሉ ቦታ ቤተክርስቲያን ተባሂሉ ይጽዋዕ ማለት እዩ። እዚ ብተለምዶ በየከባቢና በየአጥቢያና ኩላትና እንሪኦ ህንፃ እግዚአብሔር ቤተክርስቲያን ተባሂሉ ይጽዋዕ ማለት እዩ። ስለዚ ቤተክርስቲያን መዋሉ ሓደ ስለዚ ናይ እግዚአብሔር አምላክ ለእግዚአብሔር አምላክ እነብጽሖ ጸሎት ኣብ ቤተክርስቲያን እግዚአብሔር አምላክ ምስጋና እነብጽሐሉ ኣብ ቤተክርስቲያን ናይ እግዚአብሔር አምላክ ስብከት ወንጌል ስለ ስሙ ስለ ክብሩ ስለ አምላክነቱ ልንገር ትምህርተ ወንጌል ድማ እነድምጸሉ ቦታ እቲ ኣውደ ምሕረት እቲ ህንፃ ቤተክርስቲያን ዘለዎ ቤተክርስቲያን ተባሂሉ ይጽዋዕ ማለት እዩ። ስለዚ ጸሎት ጌርና ምስጋና ለእግዚአብሔር አምላክ ኣብጽሕና ካብዚ እውን ትምህርቲ እግዚአብሔር ተማሂርና እንፍጽሞም ሚስጥራት ድማ እኒአው። እዚኣቶም ሚስጥራት እንጥመቐሉ እንቆርበሉ እዚኣቶም ሚስጥራት ኩላቶም ስለ ሚስጥረ ተክሊል እንፍጽመሉ ዝተፈላለዩ 7 ሚስጥራት ቤተክርስቲያን እዩ። እዚኣቶም ዝፍጸሙሉ ቤተክርስቲያን እቲ ኣውደ ምሕረት ቤተክርስቲያን ተባሂሉ ይጽዋዕ ማለት እዩ። ስለዚ ናይ ህንፃ ቤተክርስቲያን መዋል ድማ እቲ ካልኣይ ወገን እንታይ ይተይልና ብክርስቶስ ዝተመስረተ ክርስቶስ ጎይታና መድኃኒትና ኢየሱስ ክርስቶስ ብደሙ መሰረትነት ለሃነፃ ቤተክርስቲያን ተባሂላ ትጽዋዕ ማለት እዩ። ስለዚ እዚኣ ቤተክርስቲያን እዚኣ መስራታ ጎይታና መድኃኒትና ኢየሱስ ክርስቶስ እዩ። ክምስረታ ከሎ ድማ ልክዕ ባዕሉ ኣብቲ ወንጌል ከም ተናገሩ ንስኻ ኬፋ ኢኻ ትበሃል እሞ ድማ ልዕሊኻ ቤተክርስቲያን ካንፃ ኢሉ ከም ተናገረ ብናይ ሐዋርያት ኣስተምሮ ለሃነፃ ቤተክርስቲያን እያ ማለት እዩ። ስለዚ እዚኣ ቤተክርስቲያን እዚኣ ብቅዱስ ወንጌል ኣስተምሮ ዝተሃነፀት ወንጌል እትሰብኽ ክርስቶስ ኣምላካ ዝገበረት
ናይ ክርስቶስ ኣምላክነት ድማ ዘለዓለሙ ትናገር ኣብ ውሽጣ ስለ ክብረ ቅዱሳን ዝስበኸላ ስለ ቅዱሳን ክብሪ ዝንገረላ ስለ ናይ ድንግል ማርያም ንጽህና ወላዲተ ኣምላክነት ካብዚ ድማ ኣማላድነት ዝንገረላ ጠቕልል ብልበለ ግን ስለ ስላሴ ሓድነቲ ሰለስተነቲ ልምስከረላ ቦታ ብቅድስ ስላሴ ኣምላክነት ዝተኣምን ቤተክርስቲያን ተባሂላ ተፀዋዓ ማለት ስለዚ እዚኣ ቤተክርስቲያን እዚኣ እቲ ህንፃ ቤተክርስቲያን ኢልና እንተዳንፅዋ ኮይና ብተፈላለየ መንገዲ ስነ ህንፃው ክንብል ከለና ብተፈላለየ መንገዲ ይስራሕ እዩ ካብቲኦም መንገድታት እቲኣቶም ድማ ዝተፈላለዩ ቅርፂ ቤተክርስቲያን ንሪኢና ብናይ ኖህ መርከብ ዝስራሕ ቤተክርስቲያን እኒኦ ክቢ ቅርፂ ዘለዎ እውን ቤተክርስቲያን እኒሆ ማለት እዩ ስለዚ እዚኣቶም ብዝተፈላለየ ዓይነት ዲዛይናት እኳ ቤተክርስቲያን ተተሰርሐት ደገኡ ዲዛይኑ ክፈላለ ከእል ውሽጡ ግን ተመሳሳሊ እዩ ማለት እዩ ስለዚ ኩለን ቤተክርስቲያን ሰለስተ መሰረታዊ ክፍልታት ዝሓዛ እየን ቤተክርስቲያን ሰለስተ መሰረታዊ ክፍልታት እኒሄዋ ማለት እዩ እቲ ሓደ መቅደስ ይበሃል እቲ ናይ ውሽጢ ዋና ክፍሉ ማለት እዩ እቲ ካልኣይ ድማ ቅኔ ማህሌት ቅድስት ይበሃል እቲ ሰብሳይ ቅኔ ማህሌት ተባሂሉ ይፅዋዕ ማለት እዩ ስለዚ ሓንቲ ቤተክርስቲያን ሰለስተ ነገራት ኣብ ውሽጣ ዝትሓዘት ምዃና ልቢ ኢልና ንኸድ ይግበአና ማለት እዩ ስለዚ ስለምንታይ እዮም ሰለስተ ነገራት ክልይዋ ተገይራ ትሰርሕ ዘላ ቤተክርስቲያን እንተንብል ኮይና ሓደ ብናይ ዓለም መላእክቲ ምሳሌ እዩ ኢዮብ ራማ ኢረር ዝበሃሉ ዓለም መላእክቲ እዮም እዚኣቶም ዓለም መላእክቲ ሰፊሮምሎም ዝነብሩ እዮም ማለት ስለዚ መላእክቲ ኣብ ዓለሞም እግዚኣብሔር ኣምላክ ላመስግኑ ሃም ዝነብሩ ኩሉ ደቂ ሰባት ደቂ ኣዳም ድማ ብክርስቶስ ክርስቲያን ተባሂሎም ኣብ ቤተክርስቲያን ከይዶም ደካዓ መላእክቲ ንስብሐት እግዚኣብሔር ዝተግህሉ ቦታ ስለዝኾነ ቤተክርስቲያን ብዚ መንገዲ እዚ ሰለስተ ክፍልታት ክልያ ተገይራ ተሰርሓ እያ ማለት እዩ ብተወሳኺ ሰለስተ ክፍልታት ናይ ቤተክርስቲያን እንታይ የረድኡና እንብል ኮይና ሰለስተኦም ማዕረጋተ ክህነት እውን ንሕስበሉ እዩ ማለት እዩ ኣብ ክህነት ሰለስተ ብርክታት ኣለዉ እቲ ናይ መጀመርያ ብርኪ ዲቁና ይበሃል እቲ ካልኣዋይ ብርኪ ድማ ቅስና ይበሃል ሳልሳይ ብርኪ ጵጵስና ይበሃል ማለት እዩ ስለዚ ሰለስተ ማዕረጋተ ክህነት እኒአው ሰለስተ ክፍልታት ልምህላዮም ሰለስተ ማዕረጋተ ክህነት እዚኦም ሰለስተ ማዕረጋተ ክህነት ኣብ ቤተክርስቲያን ሙሉእ ግልጋሎት ዝወሃበላ ብዚኦም ማዕረጋተ ክህነት ምዃኑ ልቢ ኢልና ምእንተ ልምኻድ እዩ ማለት እዩ ብተወሳኺ ናይ ሰለስተ ፆታ ምሳሌ እያ ናይ ሰለስተ ፆታ ምሳሌ ሰለስተ ፆታ እኒአው ሰለስተ ፆታ ማለት ሰለስተ ወገን ማለት እዩ ኣብ ቤተክርስቲያን ማሕበረ ካህናት እኒአው ማሕበረ ምእመናን ኣብ ክልተ ይኽፈሉ ደቂ ተባዕትዮ ደቂ ኣንስትዮ ማለት ስለዚ እዚኣቶም ሰለስተ ፆታታት ብዚኣቶም እውን ትግልገል እያ እዚኣቶም ኣገልግሎት እውን ዝተሃነፀት እያ ክበሃል ከሎ ቤተክርስቲያን ሰለስተ ክፍልታት ዝሓዘት እያ እዚኣቶም ክፍልታት መቅደስ ቅድስትና ቅኔ ማህሌት ኢልና ሰይምናዮም ኢና ማለት እዩ እዚኣቶም ስያመ እዚኣቶም ብናይ ቤተክርስቲያንና ኣፀዋዋይ ሕድሕዶም ድማ ክክናይ ባዕላቶም ግልጋሎት እኒአዎም ቅኔ ማህሌት እንታይ ግልጋሎት እትልና መዘምራን ካህናት ደብተራታት ኢልና ንፅዋም ደብተራ ማለት ማሕደር እግዚኣብሔር ዝብል እኒአው ናይ እግዚኣብሔር ኣገልገልቲ ዝኾኑ ኣቦታት እግዚኣብሔር ኣምላክ ናይ እግዚኣብሔር ኣምላክ ማህሌት ምስጋና እግዚኣብሔር ኣምላክ ብማህሌት እንዳተቐነዩ ምስጋና ዘብፅሕሉ ማህሌት እግዚኣብሔር ዘገልግልሉ ቦታ ቅኔ ማህሌት ተባሂሉ ይፅዋዕ ማለት እዩ እቲ ካልኣይ ክፍሊ ድማ ቅድስት ተባሂሉ ይፅዋዕ እዚ ማእኸላይ ክፍሊ ናይ ቤተክርስቲያን ቅኔ ማህሌት ናይ መጀመርያ ክፍሊ እቲ ካልኣይ ክፍሊ ቅድስት ተባሂሉ ይፅዋዕ እዚ ማእኸላይ ክፍሊ እንትኾን ካህናት ብድርገት ግዜ ስጋ ወልደ እግዚኣብሔር ደመ ወልደ እግዚኣብሔር ንምእመናን ዘቐብልሉ ቦታ እዩ ስጋ ወልደ እግዚኣብሔር ደመ ወልደ እግዚአብሔር ንምእመናን ዘቐብልሉ ቦታ ቅድስት ተባሂሉ ይፅዋዕ ማለት እዩ ካብዚ እውን ሓሊፉ ብተክሊል ብስጋዊ ደሙ ናይ ጎይታና መድሓኒትና ኢየሱስ ክርስቶስ ተወሲኖም ሓዳር ዝገብሩ ሰባት ድማ ሚስጥረ ተክሊል ወይ ሚስጥረ ማዕሰባን እቲ ናይ ማዕሰባን ስርዓት ዝፍፀመሉ ሙሽራታት ካብ ክልተ ኣካል ለሓደ ኣካል ለመምፀም ቅድሚ ቤተክርስቲያን ክምስከረሎም ከሎ እቲ ስርዓት ዝፍፅምሉ ቦታ ቅድስት ተባሂሉ ይፅዋዕ ማለት እዩ ቅድስት ተባሂሉ ይፅዋዕ ኣብ ዕለተ ዓርቢ ድማ ኣብ ቅድስት ቦታ ፍሉይ ናይ ፀሎት ግልጋሎት ኣሎ ዕለተ ዓርቢ ስቕለት ክኸውን ከሎ ድማ ብፍሉይ ካብ ናይ ኩሎም ቤተክርስቲያን ክፍልታት ኣብ ቅድስት ስፍሕ ዝበለ ፀሎት ካህናት ምእመናን ብሓባር ኮይኖም ተሰብሲቦም ስርዓተ ፀሎት ዝፍፅምሉ ቦታ ቅድስት ተባሂሉ ይፅዋዕ ማለት እዩ እቲ ሳልሳይ ድማ መቅደስ ይበሃል እቲ መቅደስ ድማ ኣብዚ ብብሉይ ኪዳን ቅድስተ ቅዱሳን ተባሂሉ ዝፅዋዕ ዝነበረ ማለት እዩ ኣብ ቅድስተ ቅዱሳን ካህናት ብቻ እዮም ዝኣትዩ ልክዕ ኣብ ሓድሽ ኪዳን ድማ ስልጣነ ክህነት ዘይብሉ ስልጣነ ክህነት ዘይተሸየመ ማንም ኣካል ኣብ ውሽጢ ዝኣቲ ኣይኮነን ስለዚ ኣብ ውሽጢ ቅድስት ኣብ ውሽጢ መቅደስ ታቦት እግዚኣብሔር ናይ ቃል ኪዳን ሕጉ ዝኾነ ታቦት እግዚኣብሔር ዝግነየሉ ክፍሊ እዩ ማለት እዩ ካብዚ ብተወሳኺ ድማ ስጋ ወልደ እግዚኣብሔር ደመ ወልደ እግዚኣብሔር ዝፍተተሉ ብካህናት ኣቦታት ዝዳለየሉ ቦታ መቅደስ ተባሂሉ ይፅዋዕ ማለት እዩ ስለዚ መቅደስ ሰለስተ ክፍልታት ክህልዎ
ተገይሩ ዝስራሕ እዚኦም ሰለስተ ክፍላት ድማ ብመንጦላይት ወይ ድማ ብመጋረጃ ይሽፈኑ ማለት እዩ ስለዚ ኣብዚ ቦታ እዚ ጳጳሳት ኤጲስቆጶሳት ኢሉ ድማ ፓትርያርክ ቅዱስ ፓትርያርክ ኣብ ውሽጢ መቅደስ ኮይኖም የቀድሱ ስጋና ደሙ ኣብ ውሽጢ ኮይኖም يقبل مالك ስለዚህ እዚኦም ሰለስተ ክፍልታት ለሓዘት ቤተክርስቲያን ተባሂላ ትፅዋዕ እዚ ቤተክርስቲያን ኢልና ክንፅዋዕ ከለና ድማ ህንፃ ቤተክርስቲያኑ እቲ ህንፃ በዓሉ ቤተክርስቲያን ተባሂሉ ሃም ዝፅዋዕ ልቢ ኢልና ንኸድ ይግበአና ማለት እዩ ቅዱስ ማቴዎስ ወንጌል ምዕራፍ 11:13 ቤተ ይሰመይ ቤተ ጸሎት ገዛይ ናይ ጸሎት ገዛይ እዩ ይብል ስለዚ እዚ ህንፃ ታይ ዓላማት የልና ዓዲ ጸሎት ምስ እግዚአብሔር አምላክ ንጋነየሉ ምስ እግዚአብሔር አምላክ ንጋነየሉ ብጸሎት ብልመና ምስራት ብምፍጻም ስለሆነ እዚ ቤተክርስቲያን ተባሂሉ ይፅዋዕ ማለት እዩ ለው ካልኣይት ንመፅእ ከለና ቤተክርስቲያን ተባሂሉ ዝፅዋዕ ቀደም ኢልና ከምቲ ነገርናዮ ናይ ምእመናን ሕብረት ቤተክርስቲያን ተባሂሉ እዩ ዝፍለጥ ስለዚ ቤተክርስቲያን ናይ ምእመናን ሕብረት እያ ማለት እዩ ናይ ምእመናን ሕብረት ቤተክርስቲያን ተባሂላ ትፅዋዕ እያ ስለዚ ምእመናን ድማ ያው ሓደን ክልተን ኮይኖም ብስም ክርስቶስ እተሰባሰቡ ኣብ ዓለም ሰብ ብብዙሕ መንገዲ ክሰባሰብ ይኽእል ግን ሓደ ክልተ ኮይኖም ልዕሊ እዚ ብስም ክርስቶስ ዝተሰባሰቡ ምእመናን ቤተክርስቲያን ተባሂሎም ይፅዋዕ እቲ ምሰብሳውን ድማ ጉባኤ ተባሂሉ ይፅዋዕ ጉባኤ ናይ ምእመናን ጉባኤ ኢና ጠቕልል ዝበለ ቤተክርስቲያን ኢልና ንፅውዖ ኣለና እዚ ምሳሌነት ነው ያው ቤተ አሮን ቤተ ያዕቆብ ቤተ እስራኤል ተባሂሉ ኣብ መጽሐፍ ቅዱስ ዝተነገረን እዩ ስለዚህ ቤተ አሮን ማለት ናይ አሮን ወገን ናይ እስራኤል ወገን ወይ ድማ ናይ ያዕቆብ ወገን ማለት ሃም ዝኾነ ሁሉ እዚ ጉባኤ ናይ ሓደን ክልተን ብስም ክርስቶስ ተሰባሰቡ አካላት ምእመናን ድማ ታይ ተባሂሎም ይፅዋዕ ቤተክርስቲያን ተባሂሎም ይፅዋዕ ታይ ማለት ቤተክርስቲያን ማለት ነው ናይ ክርስቶስ ወገን ንምዃኖም ልምርዳይ ማለት እዩ ኣብ ቅዱስ ወንጌል ቤተ መድኃኒትና ኢየሱስ ክርስቶስ ሃምዚ ኢሉ የምህር ለማሃለው ሃሉ ክልኤቱ ጉባኤ ሓደን ክልተን ኮይኑ ብስመይ ተሰባሲቦም ኣነ ሰልሳይ ኮይነ ክግነይ እምስኣቶም ኣብ ማእኸሎም ክሕወሰ ኢሉ ስለዝተናገረ ክርስቶስ ልንህዋ ጉባኤ ስመ ክርስቶስ ዝፅዋዕላ ጉባኤ ክርስቶስ ልነግሰላ ጉባኤ ቤተክርስቲያን ተባሂላ ሃምድ ትፅዋዕ ብናይ ቤተክርስቲያን እናስተምሮ እዚ ኢልና ስያመ እንባ ስለዚ እቲ ካልኣይ ናይ ቤተክርስቲያን መፀውዒ ናይ ምእመናን ስብስብ ናይ ምእመናን ስብስብ ክንብል ከለና ድማ ብስም ክርስቶስ እተሰባሰቡ ናይ ምእመናን ሕብረት ቤተክርስቲያን ተባሂላ ትፍለጥ እያ ማለት እዩ ኣብ ቅዱስ ስለዚ ድማ ያው ቅዱሳን ዝተናገርዎ ንግግር ነው ምእመናን ብዙሓት እኳ ተቆንሲ ብክርስቶስ ስጋ ግን ሓደ እዮም ኢሉ ይናገር ምእመናን ብኣካል ተበዝሖም ግን ብክርስቶስ ስጋ ሓደ እዮም ስለዚ ምእመናን ሓደ ክልተ ኮይኖም ምስብሳዎም ብኣካሎም ሓደ ክልተ ኢልና ንቆፅሮም ንኽእልና ግን ብክርስቶስ ስጋ ሓደ ኣካል እዮም ማለት እዩ ስለዚ እዚ ቅዱስ ኣውግስጢን ዝተባሃለ ቅዱስ ኣቦ ዝናገረና እዩ ማለት እዩ ካብዚ ብምቕፃል ድማ ያው ቅዱስ ጳውሎስ ኣብ ሮሜ መልእኽቱ ምዕራፍ 12 ቁፅሪ 5 ጀሚርና ዋላ እኳ ብዙሓት ሃምዚ ብዙሓት ተኾናሲ ግን ብክርስቶስ ሓደ ኣካል ኢና ይብል ክርስቶስ ናይ ኩላትና ርእሲ ኣብ ሓደ ኣካል ብዙሓት ብልዕትታት ሃም ዘለዎ ኩሉ ኣሕና ብዙሓትና ሃም ብልዕትታት ኮይኑ ርእስና ግን ክርስቶስ እዩ ስለዚ እዚኦም ምእመናን ጉባኤኦም ብስም ክርስቶስ እተሰየመ ስለዝኾነ እቲ ኣስብስቡን ድማ ናይ ክርስቶስ ጉባኤ ናይ ክርስቶስ ሕብረት ስለዝኾነት ቤተክርስቲያን ተባሂላ ትፅዋዕ እያ ማለት ቤተክርስቲያን ተባሂላ ትፅዋዕ እያ እቲ ሰልሳይ ድማ ቤተክርስቲያን ኢልና ንፅውዖ ቤተክርስቲያን ተባሂሉ እተሰየመ ወይ ቤተክርስቲያን ተባሂሉ ዝፍለጥ ምእመናን ናይ ምእመን ሰውነት ምእመን ማለት ናይ ገዝ ቃል ኣማኒ ልብል ትርጓሜ እኒአዎ ስለዚ ናይ ሓደ ኣማኒ ሰውነት ቤተክርስቲያን ተባሂሉ ይፅዋዕ ማለት እዩ ናይ ሓደ ኣማኒ ሰውነት ቤተክርስቲያን ተባሂሉ ዝፅውዐሉ ብዚ መንገዲ እዩ ብ40 ብ80 ወይ ድማ ሓድሽ ኣማንቲ ኮይኑ ኣብ ልመፆ ዕለት ካብ ኣብራከ መንፈስ ቅዱስ ካብ ማህፀነ ዮርዳኖስ ተወሊዱ ሃፍተ ውልድና ስመ ክርስትና ለግነየት ኣካል እዚኣ ኣካል እዚኣ ናይ ምእመን ሰውነት ቤተክርስቲያን ተባሂላ ትፅዋዕ እያ ማለት እዩ ቤተክርስቲያን ተባሂላ ትፅዋዕ እያ ስለዚ እዚ ቤተክርስቲያን ክንብል ከለና ያው ናይ ክርስቶስ ሰውነት ምዃኑ ምርዳእ የድልየና እዩ ማለት እዩ ኣብ ቀዳማይ ቆሮንቶስ 3:9 ሃምዚ ይብል ናይ እግዚአብሔር ህንፃ ኢኹም ይብል አንቱም ህንፃው ለእግዚአብሔር እሳቱም ናይ እግዚአብሔር ህንፃ ኢኹም ካብዚ ብምቕፃል ድማ ኣብ ቀዳማይ ቆሮንቶስ 12:27 አንቱም ሥጋሁ ለክርስቶስ ወአባሉ በበመክፈልትክሙ ይብል ንስኻትኩም ናይ ክርስቶስ ኣካላት ኢኹም ናይ ክርስቶስ ኣካላት ኢኹም እታ ኩልኩም ክክሕልሕል ሰውነትኩም ናይ ክርስቶስ ኣካል እዩ ኢሉ ይናገረና ሐዋርያ ቅዱስ ጳውሎስ ማለት ስለዚ ኣብ ቀዳማይ ቆሮንቶስ 3:9 ሃም ነገረና እንታይ ንስኻትኩም ናይ እግዚአብሔር ህንፃ ኢኹም ናይ እግዚአብሔር ህንፃ ኩላትና ብ40 ብ80 ሃፍተ ውልድና ስመ ክርስትና ለግነና ክርስቶሳውያን ኮንና ኩላትና ናይ እግዚአብሔር ህንፃ ምዃንና
ልብ ንብል ይግበአና ማለት እዩ። ስለዚ ቅዱስ ጳውሎስ እዚ ይነግረና ዘሎ ማንም ሰብ ሃብተ ወልድና ስመ ክርስትና ዳግነ ክርስቶሳዊ ዝኾነ ኩሉ ሰውነቱ ናይ እግዚአብሔር ህንፃ ምዃኑ ናይ እግዚአብሔር ቤተ መቅደስ ዝኾነ ሰውነት ከም ዝተሓዘ ክርዳእ ይግብኦ ማለት እዩ። ስለዚ ኩላትና ድማ እዚ ሰውነትና እዚ ናይ እግዚአብሔር ቤተ መቅደስ ናይ ምሕላይ ሓላፍነት እውን ከም ዘለና ዝነግረና ኣብቲ መልእኽቱ ናይ እግዚአብሔር ቤተ መቅደስ ንፁህ ከም ዝኾነ ኩሉ ሰውነትና ድማ ካብ ዝተፈላለየ ሓጢኣት ካብ ዝተፈላለየ ርኩሰት ነንፅህ ከም ዝግበአና ይናገር እዩ ማለት እዩ። ስለዚ ኣብዚ ናይ ሎማዓንቲ ክፍሊ ቤተክርስትያን እንታይ ማለት እዩ? ቤተክርስትያን ዝበሃሉ ኣካላት እንታይ ይመስሉ ዝብል እዚኣቶም ይመስሉ ነይሮም። እዚኣቶም ቤተክርስትያን ዝብል ትርጉም ብዚ መንገዲ እዚ ንክንርዳእ ደጊማ መተሓሳሰብ ክናገር ይደሊ ኣላ ኢሉ ዘጀመረና ጀሚሩ ዘፈፀመና ናይ ኣቦታትና ኣምላክ ሕያው እግዚአብሔር ኣምላኽና ስሙ ተባረኸ ተመስገን ይኹን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይጽናሃና።